በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ምስክላትና ይሁን ስለ እግዚአብሔር ከመይ ሰንቢትኩም እግዚአብሔር አምላክና ዝኸብረ ዝተመስገነ ይሁን። እሽምባር ፎነት ልሳን ዘቅዱሳን ዝብል መጽሐፍ ንባብ ሒዘልኩም ቀሪበ ዘለኹ ኣብ ዝሓለፈ ምዕራፍ 1 ንእስ ክፍሊ 1 ነጥቢ 6 ናፍቆት ነፍሲ ዝብል ብዛዕባ ኣቦና ቅዱስ ገርገርዮስ ዝእንዝነዝና ገርገርዮስ ዓብይ ዝብል ታሪክ ርኢና ነርና። ሕጂ ድማ ውህብቶ እግዚአብሔር ዝብል ክንርኢና ምዕራፍ 1 ቁጽሪ 2 ጸጋ ውህብቶ ጸጋ ወሃበካ ዝብል ግስ ቃል ዝወፀ ኮይኑ ሃበ መጠወ ለገሰ ማለት እዩ። ጸጋ ዝብል ቃል ክትርጎም ከሎ ሃብቲ፣ ሓይሊ፣ ውህብቶ፣ ዕድል፣ ትምህርቲ፣ ስርየት፣ ክብሪ፣ ሞገስ፣ ሕርየት፣ ምሕረት፣ ብዘይ ዋጋ ዝወሃብ ዝግበር ስራሕ ጸጋ ይበሃል። ኣቦታት ቤተ ክርስቲያን ንጸጋ ኣብ ሓዱሽ ኪዳን ሃብተ ወልድ ስርየት ሓጢአት፣ ሕድገት ሓጢአት፣ ገባሪ ተኣምራት፣ መንክራተ ተስፋ መንግስተ ሰማያት ሓዊ ከመ መላእክቲ ኣብ ዝብል ክሓፍዎ ይፍትኑ። ኣቦታት ቃላዊ ትርጉም ጸጋ ኣብ መጽሓፍ ቅዱስ ብክርስቶስ ዝተገበረ ውዕለት ውሉድ ናብዚ ምድሪ መምጽኡ ሮሜ 16:17 ሙማቱ መንግስቱ መስቃሉ ምድሓኑ ክርስቶስ ባዕሉ እንተ ሃይሉ ለኣብ ጸጋ ለኣሕዛብ ከም ዝበል ቅዳሴ እዚ ጸጋ ይበሃል። ብጥምቀት እንረኽቦ ውሉድነት፣ ብምስጢር ቁርባን እንረኽቦ ውህብቶ ድሕነት፣ ሕድገት ሓጢአት፣ ንስሓ እቲ ብንስሓ እንረኽቦ ሬታ፣ ጾም፣ ጸሎት፣ ቅዱስ ቃሉ፣ ሕጊ ወንጌል እዩ። ዮሐንስ 1:17 እዚ ኩሉ ጸጋ ውህብቶ ብኣምላኽ ዝወሃበና ዝግበረና ስለ ዝኾነ ጸጋ ይበሃል። ኣብ መጽሓፍ ቅዱስ ድማ ብቃሉ ጸጋ ተባሂሉ ተገሊጹ ኣሎ። ኣብ ካልኣይ ቆሮንጦስ ምዕራፍ 12:9 መከራ ፈተና ጸጋ ተባሂሉ ተገሊጹ ኣሎ። ይኣክለከ ጸጋየ ብእምነት ኣብ ኣምላኽ ምንባር ጸጋ እዩ። እቲ ዘለክዎ ብጸጋ ኣምላኽ እዩ ዘለኹ። ቀዳማይ ቆሮንጦስ ምዕራፍ 15:10 እቲ ካብ ኣምላኽ ብትሩፋት ብምግባር ጽድቂ እንረኽቦ ቅድስና ጸጋ ተባሂሉ እዩ። ኣብ ካልኣይ ቆሮንጦስ ምዕራፍ 1:11 ተጠቒሱ እንረኽቦ እቲ ኩሉ ጻዕርና ትእዛዝ ወንጌል ምፍጻምና ጸጋ እግዚአብሔር ምርካብ እዩ። ብዘይ ጸጋ ምስ ኣምላኽ ክንነብር ወይ ክንዛመድ ዝምድና ክህልወና ኣይኽእልን። ካልእ ብተፈጥሮ እንረኽቦ ናይተን ፍሉይ ዝኾነ ውህብቶታት ጸጋ ተባሂሉ ተገሊጹ ኣሎ። ንምሳሌ ሃብቲ ስብከት፣ ጽሑፍ ካልእ ንዝመስል ተፈጥሮኣዊ ነገራት ኣብ መጽሓፍ ቅዱስ ጸጋ ተባሂሉ ተገሊጹ እዩ። ሮሜ 12:3 ቀዳማይ ቆሮንጦስ ምዕራፍ 3:10 ሮሜ 15:15-16 ኤፌሶን 3:7 ፊልጶስ ምዕራፍ 1:7 ቆላስያ ምዕራፍ 3:17 ከምኡ እውን ክብሪ፣ ሞገስ፣ ሕርየነት፣ ሃብቲ ወዘተረፈ ኣብ መጽሓፍ ቅዱስ ጸጋ ተባሂሉ ተገሊጹ ኣሎ። ሉቃስ 1:30 ሮሜ 11:5 ቀዳማይ ቆሮንጦስ 12:31 ካልኣይ ቆሮንጦስ ምዕራፍ 12:15 ካልኣይ ቆሮንጦስ 6:1 ገላትያ 1:15 ግብረ ሐዋርያት 4:33 ቀዳማይ ጢሞቴዎስ 4:14 ብሕፅር ዝበለ ኣገላልጻ ጸጋ ኣብ መጽሓፍ ቅዱስ ብሰለስተ መንገዲ ተገሊጹ ይርከብ። ቀዳማይ ብተፈጥሮኣዊ እንረኽቦ ጸጋ፣ ካልኣይ ንምድሓንና ጎይታ ስለና ክብል ደሙ ኣፍሲሱ ህይወቱ ብምሕላፉ ዝፍጸም ስርየት ሓጢአት ጸጋ ድሕነት ተገሊጹልና እዩ። ዮሐንስ 3:16 ሳልሳይ ብትሩፋት ዝወሃበና ጸጋ፣ ንሕና ምግባረ ጽድቂ ኣብ ዝፈጸምናሉ ጸጋ ከም እሴት ተዋሃበና። እዞም ሰለስተ ተዘርዚሮም ዘለዉ እንተደኣ ኣስተውሂልናሎም ኩሉ ካብ እግዚአብሔር እንረኽቦ ውህብቶ
እዮም። ነዚ ድማ ኢና ጸጋታት እንረኽቦም። እዞም ጸጋታት እንተዘይዓቂብናዮም እንተዘይተሓልየናዮም ከምቲ ዝደለናዮ ከምቲ ዝድለ እንተዘይተጠቒምናሎም ክንስእኖም ንኽእል ኢና። ኣቦና ኣዳም ይሁዳ ዴማስ እተን 5 ደናግል ድማ ኣብ ማቴዎስ ወንጌል 25 ቁጥሪ 1-13 ዝርከባ ነዚ ምሳሌ እየን። ስለ ዝኾነ ቅዱሳን ኣቦታትና ጸጋና ኣጽኒዕና ክንሕዞ ከም ዘለና ይምኽሩና። ካብዚ ቀፂሉ ኣቦታትና ብዛዕባ ጸጋ ኣመልኪቶም ከምዚ ይበሉ። ጸጋ እንተለካ በቲ ዘለካ ጸጋ ኣመስግን። ዘይተዋሃበካ ጸጋ ክደሊ ኢልካ ነቲ ዝተዋሃበካ ከይትስእኖ ማር ይስሐቅ። ብዝተዓደሎ ጸጋ ዘይነብር ሰብ ቅጥሪ ወይ ሓላዊ ዘይብላ ሃገር ይመስል። ማር ይስሐቅ። ወዲ ሰብ ዓቕሙ ፈሊጡ ብዘለዎ ጸጋ ተወሲኑ እንተጸኒዑ ህይወቱ በበረኸት ዝተመልአት ኮይና ትነብር። ፈላንኪያስ ስግኡ ዝፍቅር ሰብ ጸጋ እግዚአብሔር ኣይብሉን። ማር ይስሐቅ። ጸጋን ክብርን ኣይተሃበኒ እንተዳሂብካኒ ግና ንዕኡ ክጸሮ ዝኽእል ትሕትና ሃበኒ በለ ሓደ ኣቦ። ትሕትናን ፍርሃት እግዚአብሔርን እተን ዝበለፃ ጸጋታት እየን። ኣባ ዮሃንስ ሓፂር ጸጋኻ ካብ ኣበሎ ግዙእ ውዳሴ ከንቱ ግና ኣይትኹን። ምክንያቱ እቲ ቀዳማይ ማለት ጸጋ ንዘለኣለም ነባሪ እዩ። እቲ ዳሕራዋይ ውዳሴ ከንቱ ግና በኒኑ ዝተርፍ እዩ። ኣባ ኢስድሮስ ረድኤት እግዚአብሔር ረድኤት ዝብል ቃል ካብ ወልደ ክፍሌ ክትርጎምዎ ከለዉ ከምዚ ዝስዕብ ኣቐሚጦሞ ኣለዉ። ረድኣ ረኣት ኢት ርኢ ይርዳእ ኣርድእ ኣዝስር እዝሪ ምርድእ መሓዝ ምድጋፍ ዋሕስ ጠበቓ ምዃን ዓጩኻ ምባል ምጽንናዕ ምብርታዕ ምድሓን ምፍዋስ ምብጃው ንጹር ውስተ ረድኤት ነጽር ውስተ ረድኤት መጻ ይረድኣኒ ዘረድኣኪ ተኣምሪ ርእሶ ዘረድኣ ለዛቲ ሃገር መጻ ወረድኣሙ ለእለ ይትኤገሎሙ ሰይጣን። መዝሙረ ዳዊት ምዕራፍ 21 ትንቢተ ዳንኤል ምዕራፍ 10-13 ዮዲት 13-18 ትንቢተ ኢሳይያስ 31 ቁጥሪ 1 ግብረ ሐዋርያት 10:38 ነዚ ናይ ሃለቃ ክፍሌ ወልደ ክፍሌ ጥቕልል ኣቢልና እንተሪእናዮ ረድኤት ካብ እግዚአብሔር ንረኽቦ ሓገዝ ምድጋፍ ምርዳእ ማለት እዩ። ነዚ ድማ ኢና ረድኤት እግዚአብሔር ንብሎ ዘለና። ሰብ ብዘይ ረድኤት ክነብር ኣይኽእልን። ረድኤት እግዚአብሔር ዝረሓቐ ሰብ ሓርነት ዘይብሉ ሰብን ሓደ እዮም። ሰብ ብሓርነት ብነፃነትን ክነብር ረድኤት እግዚአብሔር የድልዮ። ነዚ እዩ ቴኦፊን ዝተባህለ ቅዱስ ኣቦ ሓደ ሰብ ሓርነት ክረክብ ዝኽእል ብናቱ ወይ ብኻልእ ሰባት ዘይኮነ ብኣምላኽ ጥራይ እዩ ክብል ዝመሃረና። ከምዚ ኣብ ትርጉሙ ዝረአናዮ ቅዱሳን ኣቦታት ንረድኤት እግዚአብሔር ምሕረትን ኣምላኽ ብብዙሕ መንገድታት ገሊፆሞ ንረኽቦም። ካብዚ ቀፂሉ ሓደ ኣቦታት ካብ ዝተዛረብዎ ቃላት ክንፍትን ኢና። ንኹሉ ዝኸብር ካብ ልዑል እግዚአብሔር ብዘርኢ በረኸት ረድኤትን ይረክብ። ማር ይስሐቅ። ሕልና መጽሓፍ ተፈጥሮ እዩ። እቲ ንባቡ ዝተግበሮ ሰብ ረድኤት እግዚአብሔር ይረክብ። ቅዱስ ማርቆስ ዘባሕታዊ ንዝጠፍኣ በጊዕ ንኣዳም ዝደለየ ምስ ረኸቦ ዝተሸከሞ ሓቀኛ ርህራሄ ጓሳ ክርስቶስ እዩ። ተኣምረ ማርያም
أنا كابتن بزحات أباجع زتفرخو حتى إيه نجر جن نسخة تجوه قاساس لزخن كاب حاتياتي أنتيخا نابيتخا تمرحني قدش جيروم نحمومات زتقم زفلت حكيم انبري حموم أيكونن ليك أجناتيوس كله خبخا أيو كلون بأخا خنا نسخة أو كله ألخا بعبيتخا كله بعبيتكا كاب لعول نلعلي لعول إخا قدس يوحنس أفوركي كي دحكم نخلو تشكيما كي قد لكا نخلو كي دحكم نخلو تشكم كي قد لكا نخلو تمقب كي رسعكا نخلو تذكر كي دقسكا نخلو تسمع كي تبقلكا نخلو يقرأ تبل يوحنس ولد نقربان ኣብ ትሕቲ ንጉስ ዝተዓቀበ ሰብ ጸላኢኡ ክቀርቦ ከም ዘይኽእል ናብ እግዚኣብሔር ዝቐረበ ሰብ እውን ዲያብሎስ ምንም ክገብሮ ኣይኽእልን። ሓደ መነኮስ ንኣባ ሙሴ ከምዚ ክብል ሓተቶ፣ ሓደ ሰብ ካብ ኩሉ ፈተናታት ጭንቀትን ሓሳብን ክድሕን እንታይ ክገብር ኣለዎ? በሎም ኣባ ሙሴ ከምዚ ክብል መለሰሉ፣ ሰብ ጸጋ እግዚኣብሔር ክረክብ ረድኤት እግዚኣብሔር ክሕሉ ፍጹም ሰላም ክሰፍኖ እንተደልዩ ብትሕትና ብኣንብዕ ብንብዓት ክጽልይ ኣለዎ። ምክንያቱ ልቢ ኣምላኽ ቅዱስ ዳዊት ኣብ መዝሙር 117:18 ኣብ ፀበባን ንእግዚአብሔር ፀዋዕኽዎ እግዚአብሔር መለሰለይ ኣርሃበለይ እውን እግዚአብሔር ምሳይ እዩ ኣይፈርህን ሰብ ከእንታይ ከይገብረኒ ዝብል ጽሑፍ ኣስፊሩ ኣሎ ይብለና። ስለ ቅዱስ ቃሉ ናይ ቀረባ እግዚአብሔር ኣምላኽ ዝኸብረ ዝተመስገነ ይኹን። ኣብ ዘደው ነጠ ኣኽርሻን ትግሃ መላእክት ታረመለይ ሕዝነ ዝቐረብከ ዘደኝ ስብሐት ንእግዚአብሔር።